ልብ ወለድ ዛንታ አልማዝ በልማዝ በሳሙኤል ሀብተ ሚካኤል ወድ ፎርኖ አልማዝ በልማዝ ሻምናይ ክፋል አርፊዳ ዝተንስአት ሚለን ንኢቫ ደዊላ ድራር ክትዕድ ሞዴሌት እንትኾነ ግና ተሃዊኻ እንተ ደዊላ ናበይ ከይትኸይሪሉ ከይንዕቃ ሰጋት ርእሳ ከቢድዋ ስለዝነበረ ናብቲ መሐንበስ ናይቲ ሆቴል ብምኻድ ሓንበሰት እቲ ከባቢ ብዝናፈሱ ዝቆርሱ ዝዛወሩ ዝስአሉ መርዓውቲ መሊኡ ባህዘብል ኮነ ምሕንባስ ወዲያ ናብ መደቀስ ክፍላ ክትሓልፍ ከላ ንሰዓረ ረአየቶ ናበይ ምዃኑ ድማ ብጽሞናት ከታተለቶ ናብ መቐበል ጋይሽ ሓሊፉ መንነቱ ሓቢሩ ዝርዝር አስማት ክርኢ ምስተዓዘበቶ ብጉያ ናብ መደቀሲ ኣደየበት ርእሳ ከይጥልቂ ሸፊናትሉ ዝነበረት ቆቢዕ ፕላስቲክ ካብ ርእሳ ውፅያ ኣብ መደቀሲ ኣደርበየቶ ሸበድበድ እናበለት ሰነዳታ ኣብ ቦርሳ ኣተወቶ ነተን ኬኒና ምህላዋን ድማ ረጋገጸት እንደገና ብመስኮት ተዓዘበቶ ኣብቲ ቀጽሪ ኮይኑ ብሬድዮ ሃዲኡ ክዘራረባ ዝተውዓለት ንሳውን ክትሃድእ ከም ዘለዋ ሓሰበት ኣብ ላዕሊ ኮይና ንመኪና ረአየታ ሰዓረኻ ኣብ ጥቓ መኪና ደው ኢሉ ነበረ ብመኪና ክትወፅእ ከም ዘይትኽእል ገመተት ዘድልስ ሰነዳት እትብሎ ኣብ ቦርስኣ ድሕሪ ምእታው ክዳውንታ ቀያይራ ንታሕቲ ወረደት መፍትሕ መኪና ኣብ ቦርስኣ እናእተወት ነታ ተቐባሊት ጋሻ መፍትሕ ናይ መደቀሲ ኣሓበታ ኣጋይሽ እንተመፅዮምኒ ድሕሪ 2 ሰዓት ክምለስ ምዃነይ ንገርለይ ተረጋጊኣ ሓበረታ ናብቲ ቀጽሪ ክትወፅእ ከላ ወዲ ኣባዲ ምስ ካልኣዩ ካብ መኪና ወሪዶም ናብ ሰዓረ ክመፁ ተዓዘበቶም እንደገና ካልእ መኪና ዓቑባይ ምስ ካልኣዩ ነቲ ኣፍ ደገ ተቆጻጸርዎ ቀልጢፋ ድማ ምስቶም መርዓውቲ ተሓወሰት ወዲ ኣባዲ ናብ ተቐባሊት ኣጋይሽ ምስ ካልኣዩ ኣተወ ንኹሉ ምንቅስቓሶም ብደቂቕ ተኸታተለቶ ዝገበረቶ ጎናን ጸሊም ናይ ፀሓይ መነጽርን ዓጃቢት መርዓውቲ ኣምሲልዋይ እቲ ጸሊም መነጽር ናበይ ትርኢ ምህላዋ ኣየፍልጥን እዩ ወዲ ኣባዲ መፍትሕ ወሲዱ ናብ መደቀሲ ክፍላ ከኣቱ ከሎ እቲ ካልኣዩ ናብ በዓል ሰዓረ ተመልሰ ወዲ ኣባዲ ፀጉራ ከይጥልቂ ወዲያቶ ዝነበረት ፕላስቲክ ቆቢዕ ኣብ መሬት ወዲቑ ርዩ ኣቀማምጣ ናይቲ ቁሑ ኣብ ህድማ ምህላዋ ዝሕብር ኮይኑ ረኸቦ ብጉያ ድማ ናብ ቀጽሪ ወፀ ንሰዓረ ብዓውታ ተዳሃዮ ኣተኲርካ ተኸታተል ካባና ንምህዳም ኩሉ ዝከኣላ ትገብራላ ኢልዎ ናብ በዓል ዕቑባይ ኣምርሐ ወፅያ ድያ ከም ዘይወፀት ኣረጋገፁ ናብ ሰዓረ ተመሊሱ ኣጽኒዕካ ሓሉ በሎ ሰዓረ ነገራቱ ግር በሎ ካባና ተሃድም ደኣ ንኽተላ ከም ዘለና ከመይ ጌራ ፈሊጣ ዶስጦም ቃሊትያ ንምንታይ ከበይኑ ናብ መህረስ ኣዝኸድ እዞም ናቕፋ ምእማን እኳ መዘዝኒኤዎ ብዓይኒ ጥርጣረ ተዓዘቦ ወዲ ኣባዲ ኣብቲ ቀጽሪ ንዝነበሩ ሰባት በቲ ጸሊም መነጽሩ ኣሕሊፉ ይዕዘብ ሚለን ምስቶም ሙሽራያ ሙሽሪቱን ናበሉ ዝጭፍሩ ዝነበሩ መርዓውቲ ተሓዊሳ እናጣቕዐት ንኸባቢኣ ብጥንቃቕ ትከታተል ወዲ ኣባዲ ገጻ ንኽርኢ ተጋደለ ብድሕሪቶም ኣብ ፊታ ዝነበሩ ዓጀብቲ መርዓውቲ ኣብ ንኹሉ ክቆጻጸረሉ ዝኽእል ብርኽ ዝበለ ቦታ ደው በለ ሚለን ገጻ ንኸይሪኣ ብስያፍ ደው ኢላ ተኸታተለቶ ኣብ ድሕሪኣ ሓንቲ ዝተሰለመትን ስእሊ ናይ መርዓውቲ ኣብ ታርጋኣ ዝተገብረላን ሞዴል 91 መርሰድስ መኪና ኣላ መርዓውቲ ኣብ ማእከል ዓርከ መሓዝ ኣተው ሚለን ወዲ ኣባዲ ገጻ ክርኢ ይሕልን ምህላው ተረዲያ ናብቶም ንኣምላኽ እናመስገኑ ዝጭፍሩ ካልኣይ ጉጅለ መርዓውቲ ተጸምበረት ክልተ ዋልድ ኣብ ማእከል ኮይነን ነቲ ምስጋና ይመርሕኦ ነበራ ወዲ ኣባዲ ንሓደ ብጥቕኡ ዝነበረ ሰብ እንታይ ዳሎም ካብዞም ዓለማውያን ናብቶም መንፈሳውያን ከምኡውን በንጻሩ እናተሓዋወሱ ዝጭፍሩ ክብል ሓተቶ ብዓይንቱ ነታ ናብቶም መንፈሳውያን ተሓዊሳ ዝጠፍኣቶ ሰብ እናፈተሸ ሪኻ እዚ መርዓውን እታ ናይቲ ሓደ መርዓትን ኣሕዋትዮም እንተኾነ ግና እቲ ወዲ ሓውናይ ጌታ ተቐቢሉ እቲ ሓፍቱ ወዲ ኣባዲ ዘረብኡ ከይወድአ ገዲፍዎ ነታ ዝጠፍኣቶ ሚለን ቀሪቡ ክከታተላ ናብቶም መንፈሳውያን ቀረበ ቀዲማ ስለ ዝረኣያቶ ናብቶም ዓለማውያን ተመልሰት መንዩ ጃልባኻ ክትጥሕል እንተርኢኸያ ኣብ ክንዳ ሓምቢስካ መሬት ክትበፅሕ ትፍትን ዝኾነ ከንሳፍፋ ዝኽእል ነገር ሒዝካ ንፋስ ናብ ዝወስደካ ኺድ መሬት እንተዘይረኺብካ ጃልባ ክትረክብ ኢኻ ዝበለኒ እወ ባባዩ ነዚ ክትገብር ግን ትብዓት የድልየካ ሓቂ እዩ ደፋርን ትክን መውፅኢ ይስእኑን እዮም ሓሰበት መርዓውቲ ምስዕሩኹን መሓዙትን ኣብ ማእከል ምስ ኣተው ዝዓመረ ጭፈራ ንወኒ ኩሎም ኣበራበሮ ክሳብ ዝርህፁኻ ጨፈሩ ሚለን ነታ ኣብ ድሕሪኣ ዝነበረት ናይ መርዓውቲ መኪና በቲ ናይ ኣቑሑ ቦታ መፍትሕ ፀቒጣ ሓፍ ኣበለታ እቶም ንመርዓውቲ ዝዕጅቡ ዝነበሩ ሕቖም ሂቦማ ስለ ዝነበሩ ተረጋጊኣ ንኹሉ ምንቅስቓስ ኣካየደት እታ መኪና ክፍቲ እኳ እንተነበረት እቲ ኣብ ታርጋን ኣብቲ ተኸፋቲ ናይቲ ድሕሪት ማዕጾ ለጊቡ ዝነበረ ስእሊ መርዓውቲ ባነር ጃስት ሜሪድ ዝብል ተቐዲዱ ድምፂ እኳ እንተገበረ ዘስተባሃለሉ ይነበረን ሚለን ኣብቲ ናይ ኣቑሑት ኣትያ ዓፀወቶ ወዲ ኣባዲ ናብ ኩሉ መኣዝን ጠመተ መጀመርታ ይተረበሸን
ምልሃዮም ዝወድኡ መርዓውትን ዓጀብትን ነናብ መኪንኦም ክድይቡ ጀመሩ ወዲ ኣባዲ ንሰዓረ ንኽቐርቦ ምልክት ገበረሉ ምስ ቀረቦ ኣበይ ጸኒሕካ ሓቲቱ ተገረጨ ሰዓረ ናብ መደቀሲ ኸይዱ ርኢ እኳ እንተነበረ ክነግሮ ይደለየን ካብ ዘለዎ ከም ዘይተንቀሳቐሰ መለሰሉ በላብዝላ ምዞም መርዓውቲ ተሓዊሳ ከይትወፅእ ምስ በዓል ዕቑባይ ተደሪብካ ሓሉ ከይተምልእ ተጠንቀቑ ኢሉ ተላብዎ ብዘይካ ክልተ ኣወዳት ኩሉ ኣብ መኪኑ ደየበ ወዲ ኣባዲ ንኹለንተን መካይንን ኣብአን ዝነበሩ ሰባትን ጠመቶም ክልተ ናይ መርዓውቲ ጥራሕ ተረፋ እታ ሓንቲ ንቕድሚት ገስገሰት ወዲ ኣባዲ ወላ ንመርዓታ ተኪሩ ጠመታ ዘገምና በለት ሓለፈቶ ብቐፅሪ ክትወፅእ ከላ በዓል ዕቑባይ ደው ኣቢሎም ንመርዓት ክርእይዋ ከለዉ ወዲ ኣባዲ ኣማዕዲራዮም እቲ ጀስት ሜሪጅ ዝብል ጽሑፍ ተቐዲዱ ጠልጠሊሉ እኳ እንተነበረ ሕጂ እውን ኣየስተብሃለሉን ካልእ መኪና ክትወፅእ ተበገሰት ኣብታ መኪና ዝነበራ ሰለስተ ዋልድ ሰዓረ ክሪአን ውረዳ በለን በዚ መፀ ዘረባ ኣብ ኣፍ ደገ ታዕታዕ ኮነ ሓደን ክልተን ተባሃሉ እታ ካልአይቲ ናይ መርዓውቲ መኪና ንወዲ ኣባዲ ሓሊፋ ናብ ኣፍ ደገ ምርሐት እቲ ጃስት ሜሪጅ ዝብል ጽሑፍ ኣብ ቦትኡ ለጊቡ ነበረ ወዲ ኣባዲ ናይ ተቐዳመይቲ ምቕዳዱ ዲሒሩ ተሰወጦ ካብ ጸጋማይ ጎኑ ብየማናይ ኢዱ ሽጉጥ መዚዙ ናብታ ወፅያ ኣብ ጎኒ ጊዮን ሆቴል ተጸጊዓ ዝነበረት ናይ መርዓውቲ መኪና ተሃንፈፈ ዓቕልን ትብዓትን እንተሃልዩ ሽግራትን መዋጥራትን ክትፍንጥስ ከምትኽእል ክትኣምን ኣለካ ዝበላ ኣቦኣ ዘከረት ኣብ 1990 ተጋደልቲ ህዝባዊ ግንባር ንምጽዋዕ ኣብ ዘጥቅዕሉ ኣቦይ ተስፋ ሚካኤል ከም መብጽዖም ኣብ ግዜ ኣስተርእዮ ማርያም ንሚለን ሒዞም ምጽዋዕ ነበሩ ዓመት ዘዘውትርዎይ ንማርያም ተጋደልቲ ከኣትውን ናጽነት ክኸውንን እዮም ዝልምኑ ሽዑ ባጽዕ ብደብዳብ ምስ ተናወፀት ንሚለን ብሓደ ኣባል ኔቪ ኮማንደር ንዓሰብ ሰደድዋ ንፍዕቲ ሓምባሲት ወላ እኳ እንትኾነት ሓቢሮም ብሓንቲ መርከብ ክወፁ ድሌታ ይነበሮምን ኣብ መርከብ ምስ ደየበት ሓደ ካብቶም ባሕረኛታት ሬድዮ ኤፍኤም ገይሩ ነቲ ኣብቲ ውግእ ዝበሃል ቃላት ይሰምዕ ነበረ ጸጸኒሑ እዋይ ኢትዮጵያ ሃገረይ እናበለ ይጭድር ሚለን ኣብ ጎኑ ኮይና ምስኡ ትሰምዕ ኣንታ ገብርኤል ኣይትፈርሕን ክንድጎቦ መርከብ ሒስካስ ክንድጻጸት ኸውን ፈጣን ከተህድመካ ርገጻንዶ ፍራሕ በሓደ ወገን በምሓርኛ ይዛረብ እቲ ሓደ ኩሎም መልእኽትና ጸውዐ ረድኤት ይሓትት ሚለን ወላ እኳ ንእሽቶ እንተነበረት እቲ ውግእ ኣብ መንጎ ህዝባዊ ግንባርን ወተሃደራት ሓይሊ ባሕሪ ኢትዮጵያን ምዃኑስ ተረዳእዳ እቲ ኣብ ኤፍኤም ዘረባ ናይ ሰበስልጣን ሰምዕ ዝነበረ ጸጸኒሑ እዋይ ኢትዮጵያ በቃብቂዓ እናበለ ዳርጋ የለቅስ ነበረ ንሚለን ጓል ሰበስልጣን እያ ትኸውን ኢሉ ስለ ዝሓሰበ ኣይተገደሰላን እታ ሬድዮ ሹሽ ክትብል ጸኒሓ ካልእ ሓፊስ ርቡሽ ድምፂ ቃልሐት መጀመርታት ዘረባ ንጹር ኣይነበረን ጸኒሑ ግን እዚ ብዘይካ ፊልም ሆሊውድ ኣብ ሓቀኛ ግንባር ዘይከኣል እዩ ንኹሉ ትድልድል ንድብድቦ ኣለና ግን በቃትዮም ንናይ ወገንና ከቢድ ብረት ረጊጾም እዚኦም ሰብ ኣይኮኑን በቃ ተወዲ ጨደረ ንሓፂር ግዜ እትርክብ ከኣደው በለ ጸኒሑ ነታ ዝዛረበላ ዝነበረ ሬድዮ ጸቂጡ ክዛረብ ከሎ ስለ ዘይገደፋ ድምፂ ቦምባታት ተሰምዐ እቲ ባሕረኛ ነታ ሬድዮ ዓፀዋ ዓይኑ ንብዓት ኮረር ኣበላ በቃ ምጽዋዕ በቃ ኢትዮጵያ በቃ ቀይሕ ባሕሪ እዋይ ኢትዮጵያ ንበይኑ ተዛረበ ክሳብ ዓሰብ ዝኣትዉ እቲ ባሕረኛ ጸጸኒሑ የልቅስ ነበረ ዓሰብ ምስ ኣተዉ እቲ ኮማንደር ንሚለን ምሳንስቲ ሰበስልጣን ብነፋሪት ኣስመራ ሰደዳ ኣብ ነፋሪት ዝሰምዓቶ ዘረባ ወትሩ እትዝክሮይ ተጋደልቲ መን ምዃኖም ካብቶም ጸላእቶም ዝያዳ ፈለጠቶም ኣስመራ ምስ ኣተወት ኣቦኣ ኣቶ ተስፋ ሚካኤል ብሩባሕ ዓዳስ ዓዲ ቀይሕ ገይሮም ኣስመራ ኣትዮም ጸንሕዋ ሽዑ ሚለን ጓለይ በበይንና ክንወፅእ ዝደለኹ ክገጥመና ካብ ዝኽእል ሽግር ሓቢርና ከይንጠፍእ እቲ ዓርከይ ወይ ጓልካ ወይ ንስኻ ስለ ዝበለንኒ እቲ ዝገርም ካብቲ ደብዳብ ዓቕልን ትብዓትን እንተልዩ ንሽግራትን መዋጥርን ክፍንጥሶም ከም ዝኽእል ኣሚነ ወፅ የበልዋ ወዲ ኣባዲ ናይ ዓወት ስምዒት ወረሮ ሰዓረን ዕቑባይን እውን ሰዓብዎ በቲ ናይ ቬሎ ሻሽ ተኸዊሎም ዝነበሩ መርዓውቲ ዝረኣይዎ እኳ እንተዘይነበረ ኣውቲስታ ነተን ካልኦት መካይን ከም መሓደር ምስ ወረደ ሰለስተ ሰባት ሽጉጦም ኣብቲ ናይ ኣቑሑ መኪና ኣቕኒዖም ምስ ረአየ ህድማ ተተሓሓዞ መጀመርታ ዓርክን መርዓውን ስዒባ መርዓት ንመራሒ መኪና ሪኦም ካብ መኪና ወሪዶም ኣውያት ገበሩ ወዲያቶ ዝነበረት ነዊሕ ታኬት ምስቲ ቬሎ ተደሚሩ ንመርዓት ኣውደቓ መርዓዊ ቀዲምዎም ተዓዝረ ነታ ናይ ድሕሪት ማዕጾ ሓፍ ኣቢሉ ወዲ ኣባዲ ኸፈታ ብዘይካ ኣወክያለ ወላ ሓንቲ ይረኸበን ንኸባቢኡ ብዙርያ ተዓዘበ ምስ ኣና ድማ ሕርቃነ ምቁፅጻር ሰኣነ ዓሸራ ክወስድ ነታ ኣወክያለ ብጫፍ ብጨርቂ ሒዙ ናብ መኪንኡ ደየበ ናይቲ ሒዛቶ ክትከውን ትኽእል ዝበልዋ ኣብታ መኪና ዘሎ ነገራት ዓሸራ ከልዕሉ ትእዛዝ ሃበ ሚለን ካብታ ናይ መርዓውቲ መኪና ወሪዳ ብታክሲያ ኸይዳ ወዲ ኣባዲ ሽጉጥ መዚዙ ናብታ ዝነበረታ መኪና ክጎይ ሪኣቶ ነበረት ቀዲመከ በለት ብውሽጣ ኣብ ፊት ቤት ጽሕፈት ኣዳራሽ ውድብ ሓድነት ኣፍሪቃ ወረደት ኣብ ናሽናል ሆቴል ኮፍ ድሕሪ ምባላ ቡን ኣዘዘት ግዜ ማዕረኽን ደይ ኣገዳሲ ምዃኑ እውን
ኣሰላሰለት ናብ መቐበል ጋይሽ ብምኻድ መደቀሲ ክፍሊ ሓዘት ኣካላታ ድሕሪ ምሕጻባ ንኸባቢኣ ብደቂቕ ተኸታተለት ብኸመይ መንገዲ ንኢቫ ተቐትሎ ከይተታሕዘት ከተምልጠሉ እትኽእል መንገዲ ከተሰላስል ነዊሕ ግዜ ጥፈት ኣማሲኡ ናብቲ ቤት መግቢ ናይቲ ሆቴል ወሪዳ መግቢ ኣዚዛ በልዐት ካብ ሓደ ዓቢ ድኳን ብሕብሪ ናይ ባንዴራ ኢትዮጵያ ዝተሰርሐ ቱታ ኣዲዳስ ጫማ ቆቢዕን ካልእ ቀንጠመንጥን ገዚኣ ተመልሰት ቅድሚ ናብቲ ሆቴል ምእታዋ ብርሕቀት ንኹሉ ተዓዘበቶ ወዲ ኣባዲ ዘጋጠሞም ንኣቶ ተስፋይ ኣብ መንበሪ ገጹ ኺዱ ሓበሮ ዓሸራ ወሲዶም ከም ዘረጋገጽዎ ብሂሩት ኣምሳለ ናይ ኮምፒዩተር መገጣጠሚ ትካል ክትከፍት ከም ዝኣተወትን ካልእ ዝርዝር ሓበሬታን ሃቦ ኩሉ ዝከኣሎም መጻወድያ ዘርጊሖም ምህላዎም ከተምልጥ ከም ዘይትኽእል ይኹን እምበር ንምንታይ ዕላማ ኣትያ ዝብል መልሲ ከም ዘይረኸቡ ምስ ኣተራእዩ ወይ ተረኺቡ ዝበሃል ሰብ ክሳብ ሕጂ ከም ዘየለረጋገጸሎ ኣቶ ተስፋይ ብወገኑ ቅድሚ ውግእ ምጅማሩ ክትተሓዝ ከም ዘለዋ ተሓሳሰበ ሚለን ንኢቫ ብቴሌፎን ናይ ጎደና ኣዕለለቶ ኩነታቱ ክትፈልጥ ክራኸቡ ክትርህንጢነት እኳ እንተነበራ ክጽበያ ምዃኑ ተኣማሚና ጽባሕ ክድውለ ኢላ ዓፀወቶ ኣብ መደቀሲ ክፍላ ክድቅስ ኣተወት ከቢድ ድቃስ ደቂሳ ዝሓደረት ሚለን ርፍድፍድ ምስ በለተንስያ ናብ ናሽናል ባንክ ምርሐት ብዙሕ ሰብ ኣይጸንሐን ተረኣ ኣኺሉ ነቲ ከፋል ገንዘብ ባንክ ቡክ ሃበቶ ስማ ምስ ነበበ ገጹ ክቀያየራ ዝተውዓለትሉ ኮፍ ንኽትብል ብኢዱ ምልክት ገበረላ ኮፍ ምስ በለት ስልኩል ኢሉ ክዘራረብ ረኣየቶ ድሕሪኣ ዝነበሩ ክልተ ሰባት ኣፋነወ እንደገና ካልኦት ሓንቲ ጓል ትርከቦም ሰለስተ ሰባት ኣፋነወ ተንሲኣ ቀረበቶ ደንጊዋ ምህላዋ ሓበረቶ ድሙቕ ፍሽኽታ ለጊሱ ይቕረ ተሓቲቱ ብዓቕሊ ክትጽበ ነገራ ኣብ መጸበይ ኮፍ ምስ በለት ሓደ መንእሰይ ቡካ ውፅኢ ሃቦ እቲ መንእሰይ ኣብ ክንዲ ኮፍ ዝብል ብደው ናብ ዝናብትን ይብል ነበረ ኣይዶንጌን ከፋል ገንዘብ ጌታቸው ይልማ ኢሉ ጸውዐ እቲ መንእሰይ ገንዘብ ፈቒዱ ክወፅእ ከሎ ሚለን ጌቲ ኢላ ተዳህያቶ ኣበይ ከም ዝፈልጣ ግር በሎ ከለልያ እውን ኣይከኣለን ሰላም ድሕሪ ምባላ ጌታቸው ይልማ ዲኻ ስምካ ክትብል ሓተተቶ ኣልጊባ ንኽዝክራ ተማሕፀነቶ ይቕረ ተሓቲቱ ጋጊዋ ከም ዘሎ ምስ ነገራ ሕራይ ሻህና ሰትና ብምባል ንደገ መሪሕዋ ክወፅእ ተረዳድዎ እናወፁ ኣበይ ይምሃር ከም ዝነበረ ሓቲታ ስም ከም ዘጋግያ ነገረቶ ካብ ወፃኢ ካብ ኣሜሪካ ምምፃእን ኣብ ጊዮን ሆቴል ቡክ ከም ዝረስዐትን ዘርዘረትሉ ዝከኣል እንተኾይኑ ከብፅሓ ብትሕትና ለመነቶ ኣብ መኪኑ ደይባ ክትብገስ ከላ ወዲ ኣባዲ ምስ መሳርሕቱ ጸደፍደፍ እናበሉ ኣተው ሚለን ጸጸኒሓ ዝገርም እዩ መልክዑ ስሙን ስማቡን ንዓኸ ዝመስል ክረኽቦ ዘይከኣል ክወዲ ትምህርተይ ነይሩ በለቶ ኣብ መንገዲ ዝተፈላለየ ኣርእስቲ እናዕለሉ ጊዮም በጽሑ ኣመስጊና እንታይ ካሕሳ ከም እትኸፍል ሓተተቶ ዝከኣል እንተኾይኑ ብሓንሳብ ክድረሩ ጋበዛ ኣብ ናሽናል ሆቴል ሰዓት 9 ምሽት ክራኸቡ ድማ ተሰማምዑ ካብታ መኪና ወሪዳ ነቲ ከባቢ ብደቂቕ ተኸታተለቶ ሰላሒላ ብምእታው መኪና ተንሰት ብዙሓት መካይን ደው ኢለን ነበራ ናብ መደቀሲ ክፍላ ክድይብ ድሌት ነበራ ግን ኣብኡ ሰብ ገይሮም ለኸይኮኑ ሰገት ከም ኣብ መጻጻኣ መሰስ ኢላ ዳወፀት መኪና ካበይ ከም ዝተኻረየት ዘይፈለጡ ምዃኖም ከ ኣረጋገፀት ቅድሚ ገንዘባ ምውፃእ ንኢቫ ክትረኽቦ ከም ዘለዋ ሓሰበት ኣብ መንገዲ ኣብ ጎደና ኮይና ናብ ኢቫኖቪች ደወለት መንክብል በላ ኢቫ ብዘሰልችውን ጸያፍን ኣምሓርኛ ሂሩት ደገመትሉ ዋው ክድውል ክጽበየ ክውዒለ ኣዝዩ ነቕሐ ኣይተዓመንን ዘረባኣ ብእንግሊዝኛ ቀየረቶ ሎም ዝኾነ መደብ የብልክን ክኸውን ተስፋ ገብር ህንጥዩነት ገለጸላ እሞ ሎሚ ክትሓስብ ግዜ ወሰደት ኮሞን ፕሊስ ከተህንጥዮ ዝገበረቶ ፈተነ ተዓወተት ጽባሕ ዘይሓይሽ ፍርሒ ተሰምዓ ጽባሕ ከይብላ ድያ ወላስ ንሎሚ ርግጸኛ ይነበረትን ጽባሕ ዘይተርፍ ስራሕ ኣለኒ ፕሊስ ለመና ኦኬ ደስ ይበልካ ኢዳ ናይ ዓወት ምልክት ከይተፈለጣ ተርኢ ነበረት ኣበይ ክንረኸብ ምርጫ ክኽብር ምዃኑ ነገራ ንዓኻብ ደስ በለካ ቀብ ዘርዘር በለትሎ ብልባ ሓሰማ ቀልጥፍ ትብል ነበረት ዋቢ ሸበለ ደስ ክብለኒ መዓት እዩ ፍስሓ ይስማዓ ነበረ ሰዓት ኣታቐልጥፍ ሓሰማ ኣንጸርጸረት ብውሽጣ ከባቢኣ ከቢድዋ ነበረ ሰዓት 8 ምሽት ድምፁ ክቆራረጽ ይፍለጦ ነበረ ኦኬ ቻው ስዊቲ ቻው ጽብቕተይ ገና ዘረብኡ ኸይወድእ ዓፀወታ ሓደ ጉልበት መንእሰይ ነታ ሒዛታ ዝነበረት መዘራረቢት ካብ ኢዳ ሕዲጉ ዓፀዋ ምድረ ሰማይ ዝግልበጥ ዘሎ መሰላ ዓይኑ ፍጢጡ ብጽፊዒት ኣለሃማ ጽፊዒታ ዝወሰደት ሚለን ነገራቱ ጋር እንኮና ካልኣይ ግዜ ከይደግማ ክትከላኸል ደልየት ካልኦት ክልተ መንእሰያት ሓዝዎ ኣጅሬ በጃኻ ግደፋ ናይቲ ደው ዘበለትካ 50 ብር ክትከፍልያ ህይወት ኣይተጥፍእ በሎ ሓደ ካብኦም እቲ ጸፍዓ ይውጠጥ ነበረ ካልኦት ሰባት ክእከቡ ጀመሩ ምስ ሰሓብዎ ሚለን ካብቲ ቦርሳ 100 ብር ኣውፅያ ደርበየትሉ
ኣብ መኪና ኣተወት እቶም ኣወዳት ብስሓቕ ሸደድዋ መኪና ኣልዒላ ተመርቀፈት ቆሩብ ምስ ረሓቐት ንሳውን በይና ሰሓቐት ኣባል ፀጥታ ይመሲልዋ ነይሩ ድሓር ግን ኮነ ኢሎም ገንዘብ ክዘርፉ ከምኡ ከም ዝገብሩ ተረዳ ናብ ዋቢ ሸበሌ ሆቴል ብምኻድ ንኹሉ እቲ ቦታ ተዓዘበት ኣባላት ፀጥታ ጠሊፎም ማንት ኮይኖም በን ከም እተምልጥ ኩሉ ኣጠናቂቓ ናብ ናሽናል ሆቴል ተመሊሳ ካብ ተቐባሊት ኣጋይሽ መፍትሕ ወሲዳ ናብ መደቀስ ክፍሊ ኣተወት ከባቢኣ ተኸታቲላ ቆሩብ ድሕሪ ምዕራፍ ካብ ባልጃ ቱታ ኣዲዳስ ጫማ ፍኹስ ዝበለ ክዳውንቲ መሪፃ ብጥንቃቐ ዓፀፈት ኣብ ቦርሳ ኣተወቶ ክዳውንታ ቀያይራ ናብ ናይ ቆፀራ ቦታ ተበገሰት ወዲ ኣባዲ ኣብ ከባቢ ባንክ ምስኣና ዝሕዞን ዝጭብጦን ጠፎ ነቲ ሰራሕተኛ ባንክ ተማዓቶ ዓቕሉ ጽብብ ክብሎ ተፈለጦ ረጊኡ ክሓስብ ብምድላይ ናብ ገዝኡ ኸይዱ ዕረፈ ብመስኮት ናይ መዕረፊ ክፍሉ ኮይኑ ኣንፈት ዝረኽበሉ መንገዲ ሓሰው ኣብ ምባል ፃዕረ ትጥቀመሉ ስም ከም ዝፈለጥናዮ ስለ ዝፈለጠት ክትቀያይርያ ንምድላያ ድማ ኣዝዩ ከቢድ ክኸውን ኣሰላሰለ ኣብ ኣእምርኡ ብዙሓት ሓሳባት ተቐልቀልዎ ዝሓሸ ዝበሎ እቲ ኣብ ባንክ ዘዘራረበቶ ሰብ እዩ ገንዘብ ኣእቲ ወይ ኣውፅኡ እንተኮይኑ ኣድራሽኡ ክረክብ ይኽእል እዩ እንተ ተረኺቡ ምስኡ ስለ ዝወፀት ንእሽቶ ፍንጭ ክህበና ይኽእል እዩ ደምደመ ህንጥይነቱ ሰማይ ዓረገ ኩሉ ብሓንሳብ ክውድኣሉ ካብ ዘለዎ ገልታዕታዕን ፍርሕን ክናገፍ ተመነ ትምኒቱ ክሰምረሉ ተራእይዎ መኪኑ ልዒሉ ናብ ባንክ ተመርቀፈ በቆፃፅራ ኤርትራ ሰዓት 8 ምሽት ኣዲስ አበባ ፍሕፍሕ ትብል ነበረት ሚለን ናብ ናይ ቆፀራ ሰዓት ክትነቅል ከላ ፍርሒ ተርባፅ ምርባሽ ተፈራረቕዋ ርእሰ ምትእማን እንተ ዘይብላ ክትፈሽል ምዃና ደጋጊማ ንነብሳ ሕሹኽ በለታ መልክዕኽን ምልከት ቋንቋኽን ሎሚ ተጠቐሙሉ ክትዕወት ይኽ ኣይትፍርሒ ካብኣ ናብኣ መልእኽቲ መሓላለፈት ኣብ ናይ ቆፀራ ቦታ ክትበፅሕ ከላ ድፍረታን እምነታን ጥር ዝበፅሕ ነበረ ኢፋ ኣብ ደገ ብኣንክሮና ጠመተ ተቐበላ ንመልክዕ ዓርዩ ከኣምና ይከኣለን ካብታ ዝፈልጣ ከም ዝፅብቕቲ ምዃና ይስተብሃለን ወይ ዝተፈለየት መሰሎ ንነብሱ ዕድለኛ ሓሰባ ካብ ጊዜኡ ኣብ መስተምሕላፍ ኣብ ዓራት ጠንቀልዓል ምባል ከም ዝሕሾ እኳ እንተሓሰበ ቀልጢፉ ሓሳቡ ቀየረ ንፈለጥቱ ዝፀበቐት ወይ ዘሪት ሒዙ ክዕብዶም ወሰነ ብብዝሒ ፈለጥቱ ዝርከብሉ ክለባት ክበፅሖ ምስ ነብሱ ቃል ኣተወ ዋቢ ሸበሌ ሆቴል ካብ ጻት ንጻት ሰብ መሊኡ ነበረ ቢራ ዊስክን ካል ኣልኮላዊ መስተን ከም ማይ ተሰተየ ዓርከ መሓዛ ቤተሰብ ኣሕዋት ኩሎም ኣብ ሓጎስ ነበሩ ሚለን ትሰትዮ ዝነበረት ቅዱስ ጊዮርጊስ ቢራ ቀቀልጢፉ ኣብ ርእሳ ይድይብ ስለ ዝነበረ ሸቓቕ ተተመላሊሳ ኢዳ ብኣፋን ናእተወት ተውፅኦ ነበረት ንሱ ድማ ቮድካ ልሓፎ ንሳ ሰኺራ ስርሓ ከይትርስዕ ዓብ ጥንቃቐ ካየደት ኢቫ ውግእ እንተ ተጀሚሩ ካብ መዓስከር ክወፅእ ስለ ዘይከል ሎሚ ክሰቲ ክጭፍር ልዕሊ ኩሉ ድማ ምስ ሚለን ኣንሶላ ክጋፈፍ ፍቕሪ ከስተማቕር ስምዒቱ ይቕስቅሶ ነበረ ሚለን ኣብ ውሽጣ ፀፀኒሑ ፍርሒ ክስማዕ ኣስተውዓለት ሂወት ሰብ ከተሕልፍ ንመጀመርታ እዩ ኢቫ ክትፎ ኣዚዙ ክበልዕ ከሎ ሚለን ብልዒ ተራያ ዕላሎም እናዓሞቐ ኸደ ሚለን ብኣድናቖት ከም እተመልአት ትገልጸሉ ንሱ ብወገኑ ተመሳሳሊ ስምዒት ከም ዘለዎ የዕልላ ቦታ ቀይሩ ሓተታ ድሌት እኳ እንተዘይነበራ ተሰማምዐት ዝኣዘዛ ጥርሙዝ ቮድካ ኣፋሪቕዋ እኳ እንተነበረ ክገድፋ ስለ ዘይደለየ ክትሕዛ ንሚለን ሃባ ኣብቲ መሊኡ ዝነበረ ቦርሳ ብሓይሊ እተወታ ሕሳቦም ከፊሎም ምስ ወፁ መኪንኡ ንየማን ንለጋሃር መንገድ ተጠውዩ ራስ ሆቴል ኣተወ ራስ ሆቴል ነቲ ኣዳራሽ ፍሕፍሕ ብዝብል ደርፍታትን ደብዛዝ መብራህትን ምውቕቕ ኢሉ ጸንሖም ኣብ ሓደ ፀግዒ ተቐመጡ ሚለን ርእሳ ክዘራ ጀሚሩ ስኽራን ተሰምዓ ንኢቫ የቕረታ ሓቲታ ናብ ዓይኒ ምድሪ ቅንዓት ደድሕሪኣ ሰዓባ ቅድምን ድሕርን ኮይኖም ኣተው ዓይኒ ምድሪ ቅድሚ ምእተዋ ዓጂብዋ ናይ ዝመፀ ኣብ ከንፈሩ ሰዓመቶ ዓይኒ ምድሪ ብውሽጢ ዓፅያ ኢዳ ኣብ ኣፋ ብምግባር ነቲ ኣብ ከብዳ ዝፀንሐ ቅዱስ ጊዮርጊስ ቢራ ብሓይሊ ካብ ውሽጢ ኣውፅአቶ ረሃፅ ኣብ ገፃ ቲፍቲፍ በለ ዓይንታ ንብዓት ብንብዓት ኮነ ካብ ቦርሳ ሶፍት ውፅያ ገፃ ኣደራሪዛ ወፀት ንኢቫ ከዕርፉ ሓተተቶ ተሰማምዓ ግን ናብታ ኮፍ ኢሎም ዝነበሩ ቦታ መሪሕዋ ኸደ ንሱ ቮድካ ቀድሕ ከሎ ንሚለን ቢራ ኣዘዘላ እታ ኣብ መድረኽ ዝነበረት ደራፊት ብሙዚቀኛታት ተዓጂባ ጾታዊ ስምዒት ዘላዓዕሉ ደርፊ ተደርፍ በቆፃፅራ ኤርትራ ሰዓት 9 ድሕሪ ቀትሪ ጌታቸው ብኣባላት ፀጥታ ተዓጂቡ ናሽናል ሆቴል በፅሐ ዘይሓሰቦ ኣብ ባንክ ዝተላለያ ጓል ከምዚ ዓይነት ዘይተፀበዮ ሽግር ከተምፃሉ ይተፀበየን ድራር ክበልዕ ዝሓሰቦ ከይብላዕ ሰገ እቶም ኣባላት ፀጥታ ከምዛ ምስኡ ዘይመፁ ፋሕፋሕ ኢሎም ተቐመጡ ወዲ ኣባዲ ብርሕቀት ነቲ ቦታ ይከታተሎ ሰማይ ፀለሎ ዝመስል ደበናን ጠጥዩ ዝናብ መፃኹ ይብል ዓበይቲ ንኣሽቱ ተማሃሮ ሰራሕተኛታት ነጋዶ ዕለታውያን ሰራሕተኛታት ተናበይቲ ጎደና ሃብታማት ድኻታት ኩሎም መምዕቆቢኦም ንምሓዝ ጉያ ተተሓዝዎ መካይን ካብ ዝናብትን ክትጻፍዓ ይራያ
ኣፊት ናሽናል ሆቴል ኣብቲ ጌታቸው ምስ ሚለን ተቋፂሩሉ ዝርከብ ቦታ ቤት ጽሕፈት ውድብ ሓድነት ኣፍሪቃ ነቲ ድሕሪ 72 ሰዓት ክውዳእ ዝተወጠነ ውግእ ንኽዕዘብ ኢዱ ኣጣሚሩ ይጽበ ገለ ሰራሕተኛታት ከም ምሕዳር ኣሜሪካ ክመጽእ ዝጽበይዎ መምርሒ ከምብውን ክደግሙን ይዳለዉ ኤርትራ ዳግማይ ኣብ ትሕቲ ኢትዮጵያ ክትቆረን ድያ ወይስ ኢትዮጵያ ዘድልያ መንግስቲ ተኺላ ክትወፅእ ዘይፈለጡ ኣብ ሃገሮም ክመጽእ ዝኽእል ጉዳይ ዶብ ቻርተር ውድብ ሓድነት ኣፍሪቃን ትርጉሙን ኣስተንተኑ ነዝሪኦም ክዛረቡ ዘይደፈሩ ወከልቲ ገለ ሃገራት ርእሶም ደፊኦም ዝመጽ ይጽበዩ እተን ከም በልብላ ዝረኣያ ባንዴራታት ሃገራት ኣፍሪቃ ንፋስ ናብትን ናብዘን ከብለን ከሎ ህይወት ዘለወን ይመስላ ነበራ እቲ ዘንከራተተን ንፋስ ብሓባር ካብ ጸጋም ንየማን ክደፍአን ከሎ ዘይሪኦ ስሙሩ ምንቅስቓስ ነቲ ክመጽእ ዝኽእል ጸገማት ብሓባር ክምክቶ ቃል ዝኣትዋ ዘለዋ የምስለን ኩለን መራኸቢ ብዙሃን መንግስቲ ኢትዮጵያ እቲ ኩናት ኣብ ዝሓፀረ ግዜ ክዛዘም ምዃኑ ብርእሰ ተኣማንነት የቃልሓ ልኡኻት ካብ ዝጥፍኣት ኤርትራ ክትድሕን ከእምኑ ተጓየዩ ግንባራት ኣብ ተጠንቀቕ ኮነ ሰራዊት ክልተን ሃገራት ንደማዊ ኩናት ክኣትዉ ተዳለዉ መዕርፎ ነፈርቲ ኤርትራ ክልተ ታሪክ ክትስንድ ተዳለወት ብምምሕዳር ኣሜሪካ ካብ ኤርትራ ንኽወፁ ቅድሚ ዝኣገረ ዝተነግሮም ናይ ወፃእ ዜጋታት ክሃድሙ ዘርእይዎ ጉያን ካብ ወፃእ ሃገራት ናብ ኤርትራ ብምእታው ፀበባ ምስ ህዝብና ዝብሉ ኤርትራዊ መበቆል ዘለዎም ዜጋታት ምዕራብን ኤርትራውያን ዘርእይዎ ኒሕን ጽንዓትን ጌታቸው ዘይከውን ኮይንዎ ብዛዕባ ቆጸሩን ወዲ ኣባድኳን ተነገሮ ብውሽጡስ ኣብ ቆጸረ ኣኸይት መጻእ ጸለተ ተዓዚሙ ነታ ዝኣዘዛ በደልየ ቢራ ከተናኸፋ ይረአ ሂሩት መንዕ ስለምንታይ ዝኹሉ ገልታዕታዕ ብሓሳባት ተዋሕጠ ወዲ ኣባዲ ኣብ መኪና ኮይኑ ሓድሽ ነገር ክጽበእ ምስቲ ዝኸይድ ዝነበረ ግዜ ተፋጠጠ ዕቑባይ ኣብ ሓደ ጫፍ ነቲ ዝኣዘዞ ድራር ክበልዕ ይቃለስ ሰዓረ እውን በይኑ ምስ ዊስኪ ይባስ እታ ዝጽበይዋ ሰብ ንምንታይ ከም ዝደንጎየት ከስተንትኑ ነብሲ ወከፎም ነናቶም እንተታት የጋጥሞ ቁሩብ ተስፋ ዝሃቦም እንተነይሩ ዝናብ ክዘንብ ስለ ዝጀመረ ምናልባት ኣተዓናቒፍዋ ኸይከውን እዩ በብውሽጦም ባዕቕል ክጽበዩ ደለዩ ወዲ ኣባዲ ካብ መኪኑ ወሪዱ ጽላል ገቲሩ ናብቲ ሆቴል ኣተወ ንኹሉ ድሕሪ ምዕዛብ ኣብ ጥቓ ጌታቸው ኮፍ ብምባል ዳብል ዋይት ሆርስ ኣዘዘ ዓቕልኻ ዘጽብብ ትጽቢት ሰዕረን ዕቑባይን ጸኒሖም ሰዓቶም ከም ዝርእዩ ገበሮም ዘዚ መጻዋልድ ክጥምቱ ንሳዶ ትኸውን ክብሉ ድሮ 10 ፍርቓን ኮይኑ እቲ ሆቴል እናጸመወ ኸደ እታ ተቐባሊታ ጋይሽ ናብ ጌታቸው ክትመጽእ ምስ ረኣይዋ ነቕሑ ወዲ ኣባዲ ኮነ ኢሉ ብድሕሪኣ ደው በለ የቕሬታ ጌቲ ማለት ንስኻ ዲኻ ብዝሕትና ሓተተቶ ወዲ ኣባዲ ጥምቶ ብምንባሩ ኣይኮንኩን ክብላ ይከኣለን ርእሱ ንቕድሚት ንድሕሪትን ብምንቅስቓስ እወ በለ ሂሩት ደው ኢላ ጸኒሓ ኣጋይሽ ስለ ዘለውኒ ክድንጌከ ግን ናይ ግድን ክመጽእ የላትካ በለቶ ወላ ሓንቲ ክብል ኣይከኣለን ክትመጽእ ድሌቱ ይነበረን ብሰንኩ ከይትእሰር ጥራሕ ደንገጸላ ተዓዚሙ ዝረኣያቶ ተቐባሊታ ጋይሽ ተስፋ ከይቆርጽ ናይ ግድን ክትመጽያ ኣብዚያ ሆቴል ሒዛ ዘላ ደገመትሉ ወዲ ኣባዲ ካብዝን ላዕሊ ሓበሬታ ይደለየን ነታ ጓል ብኢዳ ስሒቡ ናብ ቦታ ወሰዳ ካበይ ከም ዝደወለት ሓተታ ከም ዘይትፈልጥ ምስ ነገረቶ ናይ መደቀሲ ቁጽርን ሓተተ ኣባል ጸጥታ ምዃኑ ዝገልጽ መንነታ ረኣያ መፍትሕ ሂባቶ ናብ መደቀሲ ሚለን ምስ ኣተወ ክዳውንቲ ኣባልጃ ጋዜጣ ካብ ሂሩት ኣምሳለ ናብ ሽፈራ ወንድሙ ኣድራሻ ናዝሬት ዝተጻሕፎ ጎደና ቁጽሪ ገዛ ዘለዎ ብሎክ ኖት ደብዳቤ ጸንሖ ኩሉ እቲ ምልክታት ክትምለስ ምዃና ዝሕብር ነበረ ንሰዓረ ጸዋዖ ነቲ መደቀሲ ከም ዘለዎ ኣርኣዮ ኢዶም ከይተንከፉ ተዓዘቦ እዚ እንታይ ማለት እዩ ነዚ ወዲ ክትመጽእ ምዃና ይሓቢራቶ ዘላ ትመጽእ ዶ ይመስለካ ሰዓረ ንኹሉ ትገዛ ፈተሸ ተቐባሊታ ጋይሽ ንጌታቸው እንታይ ከም ዝበለቶ ደጊሙ ሓተቶ ብቴሌፎን ደው ኢላ ብመንገድታ ሰራሕተኛ ዝበለቶ ደገመሎ ሰዓረ ንሓፂር ግዜ ድሕሪ ምሕሳብ ክትመጽያ ናበይ ከይትኸድ ኣረጋጊጽ ተዛረበ ወዲ ኣባዲ ሽጋራ ውፅኢ ይወልዕ ደጊሙ ነቲ ክፍሊ ብዓይኑ ኾለሎ ናብ ኢትዮጵያ ሆቴል ኣይተመልሰትን ናብ ግዮን እውን ከምኡ ተመልሰትን ብኸመይ መንገዲ ናብ ዝኽትምለስ ንዓና ንምድንጋር ኮነ ኢልያ እዚ ክዳውንቲ ገዲፋቶ ዓይንቱ ኣጨምቲሉ ንሰዓረ ጠመቶ ሰዓረ ኣብ ኢትዮጵያ ሆቴልን ግዮን ሆቴልን ዝነበረ ጉያ ዘከረ ግና ኣብ በዓል ግዮን ኣምሊጥያ ክትምለስ ለይትኺ ኣብዚ ምምጻእና ከመይ ኣቢላ ትፈልጥ ከኣምና ኣይከኣለን ክመጽአና በለት ክኸዱ ድሌታ ይነበሮን ተጠራጠረ ትመጽእ እንተትኸውን ባዕላ ንጌታቸው ምረኸበቶ ግን ንሕና ከይንደናገር ኣበይ ከም ዘላ ከይንጸንሓ ኮነ ኢላ ዝገበረቶ ታክቲክ እዩ ከረድኦ ፈተነ ሓገዝ እውን ክረክብ ምኽሪ ደልየ ሕዝሞ ክንከዲ ኻደሊኻ ሰዓረ ተገሪሙ ሓተቶ ወዲ ኣባዲ ብምሉእ ነብሱ ዘይሩ ጠመቶ መን ኺድ ኢልካ ኣጓጠጠሎ ብኢዱ ንኽስዕቦ ምልክት ገይሩ ናብ ተቐባሊታ ጋይሻ ምርሐ ሰዓረ እውን ሰዓቦ ካበይ ከም ዝደወለት ነጊራት ክዶ ተሃዲድ ብዘለዎ ሓተታ ብርእሳ ምልክት ናይ ኣሉታ ገበረትሎ ሆቴል ክትሕዝ ክትመጽእ ከላ መኪና ሒዛድያ ናብ ዝመጽያ ቁሩብ ምቕልል በለ
ኣይፈለጥኩም ግን መኪና እንተትልዋ ክትወፅእ ከላ ምርኣኽዋ ብእግሪያ ካብ ዝቐፅር ወፅያ ክትዝክር እናፈተነት ነገረቶ ካብ ጅቡ ሞተሬላ ውፅኡ ቀሲሉ ናብ ናሽናል ሆቴል ካበይ ከም እተደወለ ንኽሕብርዎ ተዘራረበ ድሕሪኣ ዝደወለ ሰብ እንተሃልዩ ነታ ጓል ሓተታ ከም ዘየለ ነገረቶ ሬድዩ ድምፂ ገበረት ሄሎ በለ ካብ ራስ ሆቴል ዝብል ሓፊስ ድምፂ ሰምዐ ንዕቑባይ ብዓቕሊ ክፅበ ነጊሩ ምስ ሰዓረ ናብ ራስ ሆቴል በረረ ልክዕ ፍርቂ ለይቲ ናይ ዓብዱ ቴሌፎን ደጋጊማ ጭር ምስ በለት ካብ ከቢድ ድቃስ ኣበራበረቶ ብብዕጉግ ለዓት ስሒቡ ሄሎ በለ እቲ ሓንቲ ተጠቐም ዝብል ድምፂ ምስ ሰምዐኻ ቴሌፎን ዓፂ ሬድዮ ከፈተ ሓደ ካብ ወተሃደራውያን ኣዘዝቲ ምዃኑ እዩ እቲ ሕቶ እንታይ ምዃና ይስሓታን ዝተዋህቦ ዕማም ዘይምፍጻሙ ሕልኑ ወቐሶ ኣብ መስመር ምህላው ዘረጋገፀት ወተሃደራዊ በዓል ስልጣን ወፍሪ ምዕራባዊ ተኺላበይ በፂሑ ተመቕሊሉ ሓተተ ክሳብ ሕጂ ዝበፅሓና ሓበሬታ የለን እናተሰከፈ መለሰሉ ድሕሪ ሓፂር ስቕታ እቲ ወተሃደራዊ ኣዛዚ ኣብ መስመር በልፅናሕ ኩመል ከዓ ከም ዝበልኩ ግበር ንውስኸሉ ኣብነት የለን ብዘለዎ ከተማዎት እንተ በዚሕናኻ ፈርሽሓየን ኣብ ዝበፅሖ የብለንን ወሲኸን ኢልካ ይትሸገር ዓቕምኻ ጥራሕ ግበር ተዛኒዩ ምስ ካልእ ኣዛዚ ተዘራረበ ሕራይ ዝከኣለና ክንገብር ኢና በለ ኩመል ዓብዱ ብንጹር ይሰምዖም ነበረ እናስሓቐ ወረኻብቶም ውሒዶምን ትብሎም ዘለኻ ክንክየልከ ጠፋእና ትብል ስላስ እሞ በይንኻ ምስ ኣባላት ቤት ጽሕፈት ተጸበየ ንዳእ ዘይትብለኒ ዓጸፌታ ስሓቕ ተሰምዐ በላ ኣብ ቀጻሊ ኩመል ጽኒሕ ኢሉ ዓንበርበብ ከዓ ሓድሽ ኣብ ዝረኸብካሉ ሓብረና እሞ ቻው በለት ወተሃደራዊ ኣዛዚ ዓብዱ ተረዲኤካ መለሰሉ ነታ ሬድዮ ዓፀዋ በቲ ህድኣት ናይ ትርክብ ቁሩብ ርፍታ ተሰምዖ ዓብዱ ክድቅስ እኳ እንተሓሰበ ምጅማር ናይ ኩናት ግና ሰከፎ እታ ነታ ዓብ ስርሒት ዝሓፀያ ሰብ ሚለን ቅድሚት ናይ 0 ሰዓት ስርሓ ዘይምውዳእ ሳዕቤኑ ማዕረኽ እንደይ ምዃኑ ክግምት ፈተነ ኣብ ግዜ ኩናት ዝግበር ዝርብ ብቓልዕ ምዃኑ ይፈልጥ እዩ ካብ ተመክርኡ እቲ ዝግበር ርክብ ጉድኣት እንተለዎ ናይ ወገን ሓይሊ ኣብ ላዕለዋይ ኢድ ምህላው ዘበስር እዩ ግን ከዓ ኩናት ኣብ ደቃይቕ ዝቀያየር ስለዚ ሚለን ሕጂ እውን ኣገዳሲት ባእታ ኮይና ክትቅፅል እያ ኣካላቱ ተሓፂቡ ለይቲ ምድሪ ናብ ቤት ጽሕፈቶም ርሐ ራስ ሆቴል ካብ ጻት ንጻት ብዓማዊል መሊኡ ኣብቲ ደብዛዝ ብርሃን ወዲ ኣባድን ሰዓረን ንኹሉ ትሰበብ ብሓደ ኮለልዎ ኣብ ናሽናል ሆቴል ጌታቸው ኣብ ዓይንቲ ዕቑባይ ኣትዩ እምበርዶ መሬት ብሰላም ክትወጊሓ ይብል ሰዓቱ ግን ድሮ ሰዓት 4 ወጋሕታ መልከተ ቁሩብ ተስፋ ረኸበ እቲ ዝኸውን ኣብ ክንዲ ብለይቲ ኣብ ትሕቲ ፀሓይ ክኸውን ተመነ ጸልማት ምድሪ ኣንጸርፂሮም ደሙ ደም ከልቢ ከይገብርዎ ስግኣት ሓዲርዎ ነበረ ምናልባት ኣብ ትሕቲ ፀሓይ ፈሪሃ እግዚኣብሔር እንተሓደሮም ኢሉ ብተስፋ ተጸበየ ሚለን ንኢቫ ድሕሪ ናብ ናሽናል ሆቴል ቴሌፎን ምድዋላ ደጊፋ ኣብ መኪና ሰቐለቶ ሕጂ እውን መኪና በዓሉ ክዝውር ምዃኑ ሓበራ ዝከኣላውን እንተገበረት ኣቕበፃ ኣብ መኪና ምስ ደየበ ከምቲ ብእግሩ ሰንከልከል ዝብሎ ይኮነን ሂልተን ሆቴል ዝፈትዋ ሆቴል ምዃኑ ፈሊጣ ስለ ዝነበረት ኣብኡ ክሓድሩ ነገረቶ ተሰማምዑ መኪኑ ከዓ ብናህር ናብ ሂልተን መርሓ ኣብቲ ጉዕዞ ደጋጊማ እናሰዓመት ስምዒቱ ጥርዚ ሰቐለቶ ስለያ ሚኒስትር ምክልኻል ኢትዮጵያ ኢቫ ዝበሃል ክኢላን ሓላፍን ሳትላይት ተሳኢኑ ስለ ዘሎ ክደልይዎ ካብ ኣቶ ተስፋይ ሓገዝ ሓተቱ ኣቶ ተስፋይ ብለይቲ ዝተቐበሎም መልእኽቲ ዳርጋ መርድእ ነበረ ቀልጢፉን ወዲ ኣባዲ ክመጾ ነገሮ ዕቑባይ እውን ንጌታቸው ኣብ ትሕቲ ቀይዲ ኣትዩ ተጸምበሮም እቲ ጉዳይ ምስ ሚለን ዝተሓሓዝ ክኸውን ከም ዝኽእል ገመቱ ኣበይ ከም ዘምስየን ዝፈትዎ ሆቴልን ኣበይ ከም ዝተራየን ከጻርዩ ላዕልን ታሕትን በሉ ኢቫ በኢትዮጵያ ሆቴል ብምዕጻፍ ነቲ ደባባይ ንየማን ገዲፉ ቤት ጽሕፈት ውድብ ሓድነት ኣፍሪቃን ጌታቸው ንሚለን ክጽበየላ ዝሓደረ ናሽናል ሆቴልን ንድሕሪት ብማእከል ሰንጢቑ ሓለፈን ኣብ ሂልተን መኪኑ ጸጊዑ ምስ ተቐባሊታ ጋይሽ ድሕሪ ምዝራብ ንሚለና ኸቲሉ ክፍሉ ሓዘ ኣካላቱ ክሕጸብ ኣብ መሕጸብ ምስ ኣተወ ሓንቲ ኬኒና ኣብታ ክትውዳእ ዝደለየት ቮድካ ኣተወታ ሓንቲ ኣብ ብኬር ማይ እታ ቮድካ ዝኣተወት ንእለቱ ሓቐቐት እታ ማይ ዝኣተወት ግን ኮፍ በለት ማንካ ጌራ ሰበረታ ተሓምሸሸት ሓቐቐት እውን ካብ መሕጸብ ኣካላት ክወፅእ ከሎ ዕርቃና ወፀት ስምዒቱ ተላዓሎ ብግድኣ ናብ መሕጸብ ኣተወት ሽጎማኖ ከም ዝረስዐት ተመሲላ ተመልሰት እታ ብኬር ማይ ኣልዒልዋ ጸንሓ ንሳ ግን ማይ መታን ክጸምእ ሞርቶዴላ ክትህቦ ሓሲባ ነበረት ከየላበዋ ገሰማ ምስ ሓንቲ መልክዐኛ ጓላምሲ ሰኺሩ ኣብ ራስ ሆቴል ተራእዩ ዝብሉ ሓበሬታ ልቢ ዝሰቕሉ ነበሩ ዓይኖም ከይዓመቱ ዝሓደሩ ወዲ ኣባድን ብጾትን ብኣቶ ተስፋይ ተመሪሖም ናብ ሂልተን ሆቴል በረሩ ኢቫ ነታ ማይ ምሰትያ ቅልጡፍ ኣካላዊ ለውጢ ተሰምዖ ብዝከኣል ንኣእምርኡ ከስርሖን እንታይ ከም ዝኾነ ክፈልጥን ጻዕረ እንተዘየለ ብሓይሊ ክሕዘ ሃቀነ ብኣፉ ጻዕዳ ዓፍራ ውፅኡ ርእሱ ፍግእ ትብል ዘላ መሰሎ
ኣብ ዩክሬን ዝገደፋ ሰበይቱን ሓንቲ ጓሉን ንኢትዮጵያ ከይከይድ ክልምኖ ከም ስእሊ ሕልፍ በሎ ኣቡ ጸርጸር ክብሉ ተራይዎ መዋቲታ ድዩ ኢዳ ዘርጊሓ ፍሽኽ ኢላ ክትስሕቆ ንሱ ብጉያ ክኸይድ ከም ፊልም ቅጅል በሎ ብቁልጡፍ ናይ ሕሪት ጋንታ ኢትዮጵያ ቱታ ካብ ቦርሳ ዘውፀት ሚለን ቱታ ለቢሳ ኣዲዳስ ጫማ ጌራ ዘድሉ ወረቃቅቲ ኣብ ጁባኣ ጌራ ነታ ዝተረፈታ ኬኒና ኣብ ካልሰኣትያ ትንፋሱ ምሕላፉ ከተረጋግጽ ኣብ ልዕሊ ደው በለት ከተንፍስ ስለዘይ ሰምዓቶ ኢዳ ናብ ኣፍልቡ ለኣኸተን ኣፍጢጡ ይጥምት ነበረ ካብ ቤት ጽሕፈት ሚኒስትር ምክልኻል ኤርትራ ዝተደወለት ቴሌፎን ንዓብዱ ካብ ዝነበሮ ሓሳብ ዘበራብር ኮነ ከም ቀደሙ እቲ በዓል ስልጣን እቲ ሓንቲ ተጠቀምበሎ ነታ ቴሌፎን ዓጺው እናተሰከፈ ሬድዮ ኸፈታ ሄሎ ስርሒት ምዕራባዊ ታኺላ ተዛዚሙ ይመስለኒ ኣይተበስረን እንዲኻ እቲ ወተሃደራዊ ሓላፍ ሓተቶ ክሳብ ሕጂ ዝበፅሐና ሓድሽ ነገር የለን ሕጂውን እናተሰከፈ መለሰሉ ኩሉ ትብግንባር ንሰምዖ ዘለና ናይ አንጻር ወገን ዘረባታት እቲ ሰብ ኣብ ናይ ስርሑ ቦታ ዘይምህላዊ ብጥርጣረይ እቲ ዝደለናዮ ስልቲ ሒዘን ኣለዋ ኩሉ ዘረበአን ስርሒት ምዕራባዊ ታኺላ ከም ዝተዓወተ ይመስል ከም ዝመስለኒ እንቋ ሓጎሰና ክብለካ ኣለኒ ተረጋጊኡ ተዛረበ ኩነታቱ ኣንቢብዎ ኸ ነበረ ይግበረልና በለ ዓብዱ ሓቂ ኾነሉ እናተመነ በአንጻር ወገን እታ ሬድዮ ስለዝተዓጽወት ሬድዮ ዓጽዋ አቶ ተስፋይ ምስ ዕቁባይ ወዲ ኣባድን ሰዓረን ናብ ሂልተን ሆቴል ሓዲኦም ብቤተ መንግስቲ ሓዲኦም ብናሽናል ሆቴል ተጸምበሩ ካብ መካይን ብንጥፈት ወሪዶም ናብ መቐበሊ ጋይሽ ኣምርሑ ኣብ ኮፍ መበሊኣ ድቃስ ወሲድዋ ዝነበረት ተቐባሊታ ጋይሽ ድምፂ ሰሚዓ ተበራበረት ሽጉጥ ዝሓዘ ሰብ ምስ ረኣየት ልባ ካብ ሰፈራ ነጢራ ክትወፅእ ደለየት ህይወት ኣቐበፀታ ኢቫኖቪች ኣብያ ኣሎ ዓሚል ናይዚ ሆቴል ዩክሬናዊ አቶ ተስፋይ ብርቡሽ መንፈስ ሓተታ ቢዳ ነቲ መፍትሕ ዘይብሉ መትሓዝ መፍትሕ ናይቲ ኢቫ ዘለዎ ክፍሊ ረኣያቶም ሽጉጦም መዚዞም ብጥንቀቐ መሳል ደየቡ ወዲ ኣባዲ ነታ ክፍሊ ሓሊፉ ድምፂ ክሰምዕና ተጸናጸነ ኣብ ጥቓ ማዕጾ ልሕግ በለ ሰዓረን አቶ ተስፋይ ተኸቲሉ ንሱውን ቅድሚ ማዕጾ ቦታ ሓዘ ዕቁባይ እቶ ዝብል ትእዛዝ ተጸበ ወዲ ኣባዲ ቀዲምዎም ማዕጾ ደፊ ኣተወ ሽጉጡ ናብ ኩሉ ወገን ኣቕንዐ ንሶምን ሰዓብዎ ኢቫ ዓይኑ ፍጢጡ ዓለም ቀይሩ ጸንሖም ኣብቲ ክፍልን መሕጸብ ሰብነትን ደለይዋ ወዲ ኣባዲ ኣተኪሩ ኣዒንቱ ጠመቶ ንመወዳእታ ግዜ ዝረኣያ ናይ ሕሪት ጋንታ ኢትዮጵያ ቱታ ዝገበረት ጓል ነበረት ወዲ ኣባዲ ንኣቶ ተስፋይ ኣርዩ ብጉያን ታሕቲ ወረዱ ሚለን ብዘይ ዕረፍቲ ካብ ሂልተን ናብ ናሽናል ሆቴል ጉያ ተተሓዘቶ እቶም ውርያት ናይ ኢትዮጵያ ኣትለት ዝርከብዎም ጎየይቲ ኣብ ልምምድ ተጸሚዶም ነበሩ በብጉጅለ ገሊኦም ናብ ናሽናል ገጾም ይጎዩ ካልኦት ናብ ላዕሊ ናብ ሂልተን ገጾም ጉያ ናይ ሓፂር ርሕቀት ተወዳዳሪት እያ ትመስል ሓሊፋቶም ተመርቀፈት ኣብ ጥቓ ናሽናል ሆቴል ክትበጽሕ ከላ ንላዕሊ ስለ ዘበላ ተፍአት እንደገና ጉያ ቀጸለት እታ ኣብ ናሽናል ሆቴል ዝገደፈታ መኪና ኣብ ዝገደፈታ ምህላዋ ኣረጋጊጻ ጉያ ነከት ዝተዛነየት ብምምሳል ክትኣት ትፈተነት እንደገና እታ ዓፍራ ናይ ኢቫ ወይ ናይቲ ዝሓደረቶ መስተን ድኻምን ግዲ ኮይኑ ሓሞታ ትፋ ክልተ ጎየይቲ ናብ ሂልተን ገጾም ዘብዘብ እናበሉ ክሕግዝዋ ደለዩ ደሓን ምዃና ሓበረቶም መፍትሕ ካብ ጁባ ኣውፅያ ነታ መኪና ኸፈተታ እንደገና ተሰሓገት እሞ ድኻም ተሰምዓ ኣብ መኪና ኮይና ዕዕበለት ሞተር መኪና ከተተስእ መፍትሕ ንየማን ጠወየቶ ሓንሓን ኢላ ጠፈት ካልኣይ ሳልሳይ እናበለት ፈተነት ወይከ በቲ መፅረገ መስትያት ንናይ ቅድሚት ቬትሮ ፀረገቶ ነቲ ናይ ድሕሪት ወሪዳ ብጨርቂ ፀረገቶ እንደገና መፍትሕ መተስእ ሞተር ንየማን ጠወየቶ ሓንሓን ኢላ ጠፈት ኢዳ ጌራ ነቲ መዘወሪ ብጉስጣ ሃረመቶ ሚለን ርጊኢል ክፈትኒ ትዕግስቲ ፍርቂ ዓወት እዩ ዘይምርባሽ ንነብሳ ከተረጋጋእ ፈተነት እቶም ክልተ ንሚለን ክሕግዝዋ ዝሓተትዋ ጎየይቲ ኣብ ከባቢ ሂልተን ሆቴል ክበጽሑ ከለዉ ብዙሓት ኣትለታት ኣብ ትሕቲ ቁፅፅር ወዲ ኣባዲ ጸንሕዎም ንሓደ ካብቶም ክልተ ሽጉጥ ኣብ ግንባሩ ተኸልሉ ሓንቲ ቱታ ዝገበረት ጓል ዶ ርኢኻ ኣብያ ብፅሕኪያ መጺኻ ብሓይሊ ቃል ሓተቶ ዕቁባይ ውዑይ ፈሳሲ ኣብ ከባቢ ሰለፉ ወረር ዝበሎ መንእሰይ ሽንቱ ምቁፅጻር ከም እተሳእኖ ኣይተረድኦን ሰዓረ ከም ሸነርዩ ሰሓቕ እኳ እንተመጾ ንኣቶ ተስፋይ ፈሪሑ ጽቀጠ ሓንቲ ጓል ድያ ምዝራብ ሰኣነ እወ ደምካ ኸይኸዓኽዎ ንገረኒ ጨደረ ወዲ ኣባዲ እቲ ወዲ ኢዱ ናብ ናሽናል ሆቴል እናመልከተ ቱታ ዝገበረት ናሽናል ሆቴል ተኣቱ ነይራ ምንቅጥቃጡ ኣይገደፎን ኣብ መንጎቶም ኣትለት ኣዋልድ ስለ ዝነበራ ክገድፎም ኣይደልየን ወዲ ኣባዲ ንሰዓረ ምልክት ገበረሉ ሰዓረ ናብ መኪኑ ጎየ ናብ ናሽናል ሆቴል ካቕንዐ ኣብ ጥቓ ሚለን መኪና ደው ኣበለ ካብ መኪና ወሪዱ ብጉያ ናብቲ ዝሓዘቶ መደቀሲ ንውሽጢ ኣተወ
نهر وسيخ أنا تسرحيتا وخينا حانتي تأيمبر أو يلخن ميلن مس نفسها تزاربت بقو ياخي خيدس أن حسعارة أبتقى خفلا مسبسها شقوطو أو يماني إيدو حيزو بتنقع تسقع مع صقت إيمو نبرة كمي كمز قرفوه كذكر فتنة دحر ود أباري كمز واتن سحيبو خمز عطوان ذكره نتلعات كأس جيرو نتحت سقاطه بوشتو حدا خلت سلسته الوصرة جن خفتو يكالن فرحة تسمعه رهات بكل منافيتو تيف بلا أبوشتو خوينا شقوت أغنيعات تصبيو زلا مسلو أما عاتقوز نبرت راديو هلو زبل دمت سمعت تقدم كيلو مع صدفة بقولنو قال نجر زرعي مسلو بفتنة زيرو توكوسة أبك أدمي زنبرة نيار ماديو مستيات شو حيل تسبرة اتدمتي أدون قرا كرجع فتنة سب كي تأكب نتحت ورده عين مدري كيف فتشوا موراد ذكروا كمل استماته عندنا نابتغف لأتي فتشة أتوم سراح ثنياتن أو مدك أسزحز آجايشنات سقطوا تزاني ورده عم مكين ومسبس حانت مكينا كم الثنق أساقسة تستوعله اتسرجع ما يتألك بلا أم فتاجن عيس حاتون راديو تسيو هلو بلا عبتخابي زت قرارة ورقة حالي في الرأنا بلا فحلو نابتشرش الجودنا مرحو ميلان تجاري لازة سأتا مكينا نتورق قطن حيخت نابتشرش الجودنا أتوت بياسا بمتصنبار بنهر توانشفت حدا نجر كجل بلا عبر عيد الرجاز سرع متحس قبو خافت إمكا بجها جن محلافي رفتا تسمع سرحيت موت معربا وتخيلا مززامو ختبسر نابعتهم سالخ الدول دليث جوب أفتشتو قطر تليفون يلن سنبدت نغيت فلت إلى برساس أباسبورتا صحيفات تنيرا بكا بزي كاب إيدا زلو جنزبن لبيساتو زلاتوتان والحنت يبلان دوكمنتا ببحدك أسئلاتها زترف دما قديداتو نمن نتاز حبر كل أثر تفيو بزعباتانا يبحق هيروت همسال حسبت كري أي خل يخون حج نسان بابو أخذ من الاستغلاء عدي سابا نمصنعت بصحة مليسا إكزيتن إنترن فيزا سلازي توقع أو عدي سابا شكر يبلان دحر حجي أنا مني لخنك أساقسي خل مس نفس أب عميو علال تتصمدت بقدمي حانت بنهار زمصت ماكينات رمبا نفحت الله كابز نبرتو حساب نقلت تملست ماكينة نيمان عصفتا أب زي من قدا من بارخ أذكرت اتبع الماكينة خلص عرفة عم مستيات رأياته نبسا دخام تسميعو خمزلو ينقرا نبره كاب حدقا نسكلا بسلام موصان حقوسا أب حدا بيت قرص آتيا كتمقب والسنة تسموز بلا دحر مرأي نماكينا أرحيقا أبو حسبوتا أقميت أتوت فريتاتا عزيزة كأسيلا قصات حتسيبا مبلع جمرت نقرا من قدا زمتسق تسلم ختوتسق نابتات حبي أزقد فتا ختما بخبر ختم اللسكا أب حساب تتصمدت الماز بالماز شمنا يكفال أبز تزازيم الله تاش أي كفال يغطل لب ولد زانتا الماز بالماز بسامي الحبت ميكائيل ود فورنور